መርሓባ፣ መርሓባ። ኣብዛ ቪድዮ እዚኣ ድማ we are going to cover modal verbs passive and equivalent ናቱ ድማ ብትግርኛ ክንሪኦ ኢና። እሞ ሰናይ ምክትታል። The report must be reviewed. እዚ ሪፖርት ዳግም ክረአ ወይ ድማ ክኹለል ኣለዎ። ዳግም ክኹለል ኣለዎ። ዳግም ክረአ ኣለዎ። The report must be reviewed. እዚ ክፍሊ ዓውዲ ክጽቀጦ ይከኣል እዩ። The room can be booked. The room can be booked. እዚ ክፍሊ ዓውዲ ክጽቀጦ ይከኣል እዩ። Can be booked ማለት እዩ። እቲ ዓውዲ ክጽቀጦ ይከኣል እዩ። Can be booked ማለት እዩ። እዚኣ ድማ the document should be prepared። ሕጂ ፕሉራል እዩ እዚ ሳብጀክት ናትና። ፕሉራል ስለ ዝኾነ we have to be very careful. The document should be prepared. The subject should agree the verb now. So እዞም ዶኩሜንትታት፣ ወይ ድማ እቶም ዶኩሜንትታት ክንብል ንኽእል ኢና። You know፣ እቶም ዶኩሜንትታት ወይ እዞም ዶኩሜንትታት ክዳለውታ ኣለዋቶም። እቲ ንሕና ሚስቴክ ንገብሮ ግን እንታይ እዩ? እዞም ዶኩሜንትታት ክዳለዉ ኣለዎም ኢና ንብል። ክዳለዉ ኣለዎም ኣበይ ሃይለ፣ ክዳለዉ ኣለዎም ኣበይ ተስፋልደት፣ ክዳለዉ ኣለዎም። እዚኦም ግን ብዙሓት እዮም። ብናይ ብዙሓት ኢና ንዛረብ ዘለና። ስለዚ we should be very careful ኣብዚ። እዞም ዶኩሜንታት ክዳለዉ ዘይኮነ ክዳለውታ፣ ኣለዎም ዘይኮነ ድማ ኣለዋቶም ኢና ንብል። So እዞም ዶኩሜንትታት ክዳለውታ ኣለዋቶም። The document should be prepared. Remember always subject verb agreement. Good job. እዚ ሽግር ክፍታሕ ይከኣል እዩ። The problem could be solved. Could be solved. እዚኣ እውን ይከኣል እዩ ዘይኮነስ ምተኻኣለ ክገብራ እየ። The problem could be solved. እቲ ሽግር ክፍታሕ ምተኻኣለ። ምተኻእለ ክገብራ እየ። ምተኻኣለ። እዚ ሽግር ወይ ድማ እቲ ሽግር፣ the problem could be solved. እዚ ሽግር ክፍታሕ ምተኻኣለ። ክፍታሕ ምተኻኣለ። Could be solved ክብል ከለኹ ክፍታሕ ምተኻኣለ። እዚ ፈተና ምናልባት ክውሰድ ይከኣል እዩ ማለት እዩ። ሕጂ I want to say the test might be taken. እቲ ፈተና፣ እዚ ፈተና ዘይኮነ እቲ ፈተና ክብሎ እየ። እዚ እቲ ፈተና ምናልባት ክውሰድ ይከኣል እዩ። እቲ ፈተና ምናልባት ክውሰድ ይከኣል እዩ። The test might be taken እብል ከምዚ እዩ። The instructions must be followed. እዞም መምርሕታት፣ instructions፣ ኣብዚ ድማ be careful now. ሕጂ ኩሉ ግዜ መቸም ተን ምክርኻር እንታይ እየን? ኣብ ብዙሓት ክንዛረብ ከለና ኣብ ሳልሳይ ኣካል them፣ they ክንብል ከለና፣ you ናይ ብዙሓት ክንዛረብ ከለና እዩ ዘሎ። ምክንያቱ እሱ ድርብ ስለ ዝኾነ፣ እዚ ድርብ እዩ። እዚ ሳብጀክት እዚ ሲ እዞም መምርሕታት ኢና ንብል ዘለና። እዚ መምርሒ ኣይበልናን። እዚ መምርሒ ክሰዓብ ኣለዎ ንብል ምሽ? እዞም መምርሕታት ኢልና ኸ ክሰዓቡ ተኾይኑ ድማ እንታይ ኢልና? ክሰዓቡ ኣለዎም እንተኢልና በቲ ኮመን ሚስቴክ ንገብሮ ንሕና። ምክንያቱ እንታይ በልና? እዞም መምርሕታት ክሰዓቡ ኣለዎም። ኖ፣ ኖ። ክሰዓቡ ናይ እንታይ ኢልና? ናይ ሓደ ዓቢ ሰብኣይ እንጥቀመሉ ማለት እዩ። ናይ ክብሪ ዘለዎ ዓቢ ሰብ ደኣ እምበር ንብዙሕ ዝገልጽ ኣይኮነን። So እዞም መምርሕታት ክሰዓቡታ ኣለዎም ዘይኮነ ድማ ኣለዎም። እቶም ሰብኣይ ክሰዓቡ ኣለዎም ዘይኮኑ ንብል ዘለና ብዛዕባ ሓደ ዓቢ ሰብኣይ፣ እዚ ነገራት እዩ። ኣለዋቶም ኢና ንብል። እዞም መምርሕታት ክሰዓቡታ ኣለዋቶም። Remember always verb subject agreement. ደም ከውፅኣኩም እየ every time እዚኣ፣ because I want you to be perfect. The instructions must be followed. እዚ ፓስዎርድ እንደገና ክዕረ ይከኣል እዩ። እንደገና ክዕረ ይከኣል እዩ። The password can be reset. ከም ብሓድሽ ነቲ ዝነበረ ፓስዎርድኻ ደምሲስካ ሓድሽ ክግበር ይከኣል እዩ ማለት እዩ ብሓፂሩ። Can be reset ክትብል ከለኻ ፓስዎርድ እንደገና ክዕረ ይከኣል እዩ ማለት ሲ ሓንሳእ ተባላሹ ኣቢካስ ካልእ ማለት ሲ ክቕየር ኣይከኣልን እዩ ትብሎ ነገር ኣይኮነን ማለት እዩ ብሓፂሩ። እዚ ሪፖርት ክውዳእ ኣለዎ። እዚ ሪፖርት ክውዳእ ኣለዎ። The report should be finalized ወይ ክዛዘም ኣለዎ ማለት እዩ። Finalized ማለት ክውዳእ፣ ክዛዘም ዛቱ ክገብረ ክዛዘም ኣለዎ ማለት እዩ። ክውዳእን ክዛዘምን ቁርብ ፍልልይ ኣለዎን። እዚ ሪፖርት ክዛዘም ኣለዎ። The report should be finalized. እቲ ምስጢር ክፍታሕ ምተኻእለ ማለት ሲ could be solved ክብል ከለኹ ክፍታሕ ምተኻእለ። Remember always could ክጥቀም ከለኹ እዚኣ ክጥቀም ኣለኒ። ምተኻእለ ይከኣል እዩ ዘይኮነሲ can be solved ተይልኒ ዋል ይከኣል እዩ፣ እቲ ምስጢር ክፍታሕ ይከኣል እዩ ምበልኮ ነይረ። Could be solved ግን ክፍታሕ ምተኻእለ። The mystery would be solved. እቲ ምስጢር ክፍታሕ ምተኻእለ። እዚኣ ድማ ንርኣያ። The option might be considered. እቲ ካልእ ምርጫ ማለት እዩ። እቲ ኦፕሽን ክትብል ከለኻ ምናልባት ክውሰድ ይከኣል እዩ። ምናልባት ክውሰድ ይከኣል እዩ ክብል ከለኹ might be considered, might be considered. The option might be considered. ክውሰድ ይከኣል እዩ። ንዕኡ ክንወስዶ ንኽእል ኢና፣ ነቲ ምርጫ ማለት እዩ። እቲ ካልእ ምርጫ ምናልባት ክውሰድ ይከኣል እዩ። The option might be considered. ደጊመ quickly ከንብበን እየ። ደጊመ ቅልጥፍ ኢለ ከንብበን እየ። እዚ ሪፖርት ዳግም ክረአ ወይ ድማ ክኹለል ኣለዎ። The report must be reviewed. እዚ ክፍሊ ዓውዲ ክጽቀጦ ይከኣል እዩ። The room can be booked. እዞም ዶኩሜንትታት ክዳለውታ ኣለዋቶም ወይ ድማ እቶም ዶኩሜንትታት ክዳለውታ ኣለዋቶም። እዚኣ ደሓን እቶም ድማ ክገብረልኩም እየ ኩሉ ከም ዝከኣል። እቶም ዶኩሜንትታት ክዳለውታ ኣለዋቶም። The document should be prepared. እዚ ሽግር ክፍታሕ ምተኻእለ። The problem could be solved. እቲ ፈተና ምናልባት ክውሰድ ይከኣል እዩ። The test might be taken. እዞም መምርሕታት ክሰዓቡታ ኣለዋቶም። The instructions must be followed. እዚ ፓስዎርድ እንደገና ክዕረ ይኽእል እዩ። The password can be reset. እዚ ሪፖርት ክዛዘም ኣለዎ። The report should be finalized. እቲ ምስጢር ክፍታሕ ምተኻእለ። The mystery could be solved. እቲ ካልእ ምርጫ ምናልባት ክውሰድ ይከኣል እዩ። The option might be considered. ቪድዮና ኣብዚ ወዲእናዮ ኣለና። So ሰሰናዩ ጠጥዑሙ ንዓኻትኩም ይኹን። See you on my next video and bye for now.